ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ናልኩም መጺና ኣለና፣ ንኽትከታተሉና ድማ ንዕድም። ዕጡቕ ጉጅለ ሓማስ ነቲ ፕሬዚደንት ኣሜሪካ ዶናልድ ትራምፕ ዝቐረበ እማመ ሰላም ቃዛ ኣወንታዊ ግብረ መልሲ ዘይሃበ ኮይኑ፣ ድሆ ሒዝዎም ዘሎ ኩሎም እስራኤላውያን ድማ ክፈትሕ ተስማዕሚዑ። እንተኾነ፣ ኣብ ካልኦት ጉዳያት በዓል 20 ነጥብታት እማመ ግን ክመያየጥ ሓቲቱ ኣሎ። ሓማስ ነቲ እማመ ክሳብ ሰነት እንተዘይተቐቢሉ፣ መዓት ክወርዶ ምዃኑ እስራኤል ስጋኣታ ንምእላይ ኣብ ትገብሮ ወፍሪ ሃገሩ ኢዳ ከም ትእቶ ጥንቂቑ ዝነበረ ትራምፕ፣ ኣወንታዊ ምላሽ ሓማስ ብዝሰምዕ፣ እስራኤል ኣብ ቃዛ ትገብሮ ደብዳብ ብቕልጡፍ ደው ክተብሎ ብምጥላብ መልሲ ሂቡ። እዚ ብ7 ጥቅምቲ 2023 ሓማስ ኣብ ልዕሊ ደቡባዊ እስራኤል ሃንደበታዊ መጥቃዕቲ ድሕሪ ምፍጻሙ፣ እስራኤል ግብረ መልሲ ንምሃብ ወታደራዊ ስርሒታት ዘካየደትሉ፣ ልዕሊ 66,000 ፍልስጤማውያን ዝቐተለን ብዙሓት ዘመዛበለን ኲናት ከም ዝኾነ ይፍለጥ። ፕሬዚደንት ዶናልድ ትራምፕ ነቲ እማመ ምስ ኣፍለጠን ቀዳማይ ሚኒስተር እስራኤል ቤንጃሚን ኔታንያሁ ምስ ተቐበሎን፣ ኩለን ኣዒንቲ ዓለም ኣብ ሓማስ እየን ክቋመታ ጸኒሐን። ኣብዚ ጉዳይ መንጎያ ዘለዋ ሃገራት ዓረብን ቱርክን ሓማስ ነቲ እማመ ብኣወንታ ክቕበሎ ጸቕጢ ክገብራ ጸኒሐን እየን። ሚኒስተር ጉዳያት ወጻኢ ቀጠር፣ ሓማስ ነቲ እማመ ዋይት ሃውስ ሓላፍነት ዝተመልኦ የጽንዖ ከም ዘሎ ገሊጹ ዝነበረ ኮይኑ፣ እቲ እማመ ኩሎም ጅሆ ዝተተሓዘ ውሽጢ 72 ሰዓታት ክልቀቑን ከም ኣምሳዩ ድማ እስራኤል ኣሲራቶም ዘላ ኣማኢት ቃዛውያን ክትፈትሕ ስለ ዝጠልብ፣ እቶም ጅሆ ዝተተሓዙ ንሓማስ ኣውራ መደራደሪኦም ስለ ዝኾነ ክቕበልዎ ድዮም ዝብል ስግኣት ኣንጸላልዩ እዩ ጸኒሑ። መወዳእትኡ ግን ናብ ሎሚ ዘውግሕ ለይቲ ሓማስ ንኩሎም ጅሆ ሒዝዎም ዘሎ ህይወት ዘለውን ዘየለውን ክፈትሕን እስራኤል ድማ ኣብ ቃዛ ብሉእ ብምሉእ ክትወጽእ ከም ዝተስማዕምዐት ገሊጹ። ኣብ ርእሲ እዚ እቲ ንቃዛ ከመሓድር ዝጸንሐ ዕጡቕ ጉጅለ ስልጣኑ ንፍልስጤማውያን ቴክኖክራት ማለት እውን ካብ ፖለቲካዊ ውግንና ሓራ ዝኾኑ ክኢላታት ኣርኪቡ ከም ዝወጽእ ሓቢሩ። ኣብ ካልኦት ጉዳያት ናይቲ 20 ነጥብታት እማመ ትራምፕ ንኣብነት ምፍታሕ ብረት ሓማስ፣ እቲ ጉጅለ ሃገራዊ መድረኽ ፍልስጤማውያን ክዝትየሉ ምዃኑን ሓላፍነት ወሲዱ ኣበርክቶ ከም ዝገብር ቃል ኣትዩ። ትራምፕ ንኣወንታዊ ምላሽ ሓማስ ብሓጎስ ከም ዝተቐበሎ እቲ ፍልስጤማዊ ጉጅለ ንነባሪ ሰላም ድልው እየ ዝብል እምነት ከም ዘለዎን ኣብ ሶሻል ትሩዝ ጽሒፉ። ቀጺሉ ድማ እቶም ጅሆ ተታሒዞም ዘለዉ ምእንቲ ክፍትሑ እስራኤል ኣብ ልዕሊ ቃዛ ተካይዶ ደብዳብ ንእለቱ ደው ክተብሎ ኣለዋ ክብል ገሊጹ። ድሮ ኣብቶም ክስርሐሎም ዘለዎም ዝርዝራት ንመያየጥ ኣለና። እዚ ብዛዕባ ቃዛ ጥራሕ ኣይኮነን፣ ብዛዕባ እቲ ኣብ ማእከላይ ምብራቕ ንነዊሕ እዋን ሰላም ንምስፋን ዝነበረ ድላይ እዩ ክብል ጽሒፉ። ኣብ ዝሰደዶ ካልእ ናይ ቪድዮ መልእኽቲ እውን፣ እዛ ዕለት ዓባይ እያ፣ ኩሉ ብኸመይ ከም ዝቕጽል ክንርኢ ኢና፣ ናብቲ ናይ መወዳእታ ጭቡጥ ቃል ክንበጽሕ ኢና ክብል ገሊጹ። እዚኣ እምበር መጠን ፍልይቲ መዓልቲ ምዃና ጥራይ እየ ክሕብረኩም ዝደሊ። ናት ከኽትምን ኣብ ማእከላይ ምብራቕ ሰላም ክሰፍንን ኣብ ዝነበረ ድልየት ኩሉ ሰብ ይስማዕማዕ ነይሩ። ነዚ ንምዕዋት ድማ ኣብ ድርኩኺት በጺሕና ኣለና ክብል ገሊጹ። ቀጠር፣ ቱርኪ፣ ስዑድ ዓረብ፣ ዮርዳኖስ፣ ግብጽን ኣብ ስምምዕ ሰላም ንክዛተ ዝገብሮ ጻዕሪ ድማ ኣመስጊኑ። እስራኤል ድማ ብወገና፣ ትራምፕ ምስ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ኮይኑ እዩ ብሰኑይ ኣብ ዋይት ሃውስ እማመ ሰላም ቃዛ ኣፍሊጡ። ኔታንያሁ እማመ ትራምፕ ንእሽቶ ኲናት እስራኤል ዘስምር ምዃኑ ከም ዝድግፎ ገሊጹ። ንኩሎም ጅሆታት ናብ እስራኤል ክመልሶም፣ ወታደራዊ ዓቕምታት ሓማስ ፖለቲካዊ ምሕደርኡን ክፈርስ፣ ቃዛ ድሕሪ ደጊም ንእስራኤል ሓደጋ ከም ዘይትፈጥር ከረጋግጽ እዩ ክብል ገሊጹ። ቀጺሉ ሓማስ ነቲ እማመ እንተዘይተስማዕሚዑ ወይ እውን ተቐቢልዎ ብድሕሪኡ ምትዕንቓፍ ስጉምቲ ተወሲዱ፣ እስራኤል ነቲ ዕማም ባዕላ ክትውድኦ ምዃና ኣጠንቂቑ። ድሕሪ ሒደት ሰዓታት ብቋንቋ ሃገሩ ኣብ ኤክስ ኣብ ዘካፈሎ ቪድዮ፣ ሰራዊት እስራኤል ኣብ ገለ ክፋላት ቃዛ ክጸንሖ ከም ዝኽእልን እስራኤል ንሃገረ ፍልስጤም ብጽኑዕ ክትቃወም ምዃናን ገሊጹ። እቲ እማመ ቃዛ ብኸመይ ከም ትመሓደር ኣቐሚጡ ዝርከብ ዘሎ ኮይኑ፣ ካብ ፖለቲካ ነጻ ዝኾነት ፍልስጤማዊ ሽማግለ ቴክኖክራት ንግዚኡ ዘመሓድራ ኮይኑ፣ ብትራምፕ ዝምራሕ ቦርድ ሰላም ዝተባህለ ሓድሽ ኣህጉራዊ መሰጋገሪ ኣካል ድማ ክከታተሎ እዩ። ሓማስ ነቲ ብትራምፕን ቀዳማይ ሚኒስተር ብሪጣንያ ነበር ቶኒ ብሌርን ዝምራሕ ግዝያዊ ምምሕዳርን ካልኦት መዳያትን ክቕበሎም ፍቓደኛ ከም ዘይኮነን ክመያየጠሉ ገሊጹ ኣሎ። እቲ ምፍታሕ ኣጽዋር ዝብል ነጥቢ እውን ጸገም ክህልዎ እዩ። ትራምፕን ናታንያሁ እቲ ጉጅለ ብቕጽበት ዕጥቁ ክፈትሕ ኣሎ ዝብሉ ዘለዉ ኮይኖም፣ ሓማስ ግን ነቲ ኣርእስቲ ክዛተየሉ ፍቓደኛ ጥራሕ ምዃኑ እዩ ተዛሪቡ። ሓማስ ነቲ እማመ ብጥንቃቐ ይሪኦ ከም ዘሎን ንኻልኦት ውድባት ፍልስጤማውያን እውን ከም ዘጠቓለለ እዩ ክገልጽ ጸኒሑ። ሓያሎ መዓልታት ክወስድ ትጽቢት እኳ እንተነበረ፣ ኣወንታዊ ግብረ መልሲ ግን ሂቡሉ ኣሎ። ኣብቲ ብ7 ጥቅምቲ ዝተፈጸመ መጥቃዕቲ ዝተሳተፈን ቅድሚ ሕጂ ንገለ እስራኤላውያን ጅሆ ዝሓዘን ዕጡቕ ጉጅለ ፍልስጤማውያን እስላማዊ ጅሃድ ነቲ ውጥን ብሰሉስ ድማ ነጺግዎ እዩ። ሓማስን እስራኤልን ኣብቲ ዝርዝር ብኸመይ ክስማዕማዓ እየን ዝብል ድማ ግዜ ዝምልሶ ክኸውን እዩ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬዝ፣ ኩሎም ወገናት ኣብ ቃዛ ዘጋጠመ ዘሕዝን ግጭት ኣብ መወዳእታ ንምብጻሕ እዚ ዕድል ክጥቀመሉ ኣለዎ ክብል ገሊጹ። ፕሬዚደንት ኮሚሽን ኣውሮፓ ከም ዝበሎ ድማ፣ ሓማስ ንእማመ ውጥን ሰላም ትራምፕ ዝሃቦ መልሲ ዘተባብዕ ምዃኑን እዚ ህሞት ክቃወሞ ኣለዎ እውን ክትብል ገሊጻ። ኣውሮፓ እቲ ኲናት ከብቅዕ ንክልተ ሃገራት ዝሓቖፈ ፍታሕ ንምድንፋዕ ዝግበር ኩሉ ጻዕርታት ክትድግፍ ምዃና ብምግላጽ፣ እቲ እንኮ ተግባራዊ ክኸውን ዝኽእል መፍትሒ ሰላም ክትብል ረቂሓቶ። ቀዳማይ ሚኒስተር ዓባይ ብሪጣንያ ሰር ኬር ስታርመር፣ ዓባይ ብሪጣንያ ንዝያዳ ዘተ ክትድግፍን ኣብ መንጎ እስራኤላውያን ፍልስጤማውያን ነባሪ ሰላም ንኽሰፍን ክትሰርሕ ከም ዝኾነት ድማ ቃል ኣትዩ። ኩሎም ወገናት እቲ እማመ ብዘይ ውዓል ሕደር ከተግብሮ ብምጽዋዕ፣ ሓማስ ንገለ ክፋል ናይቲ እማመ ብምቕባሉ፣ ተኹሲ ደው ንምባል፣ ጅሆታት ናብ ቤቶም ክምለሱን ሰብኣዊ ሓገዝ ናብቶም ዘድልዮም ክበጽሕ ድማ ዕድል ከም ዝህብ ሓቢሩ። ቀጠር ንመግለጺ ሓማስ ብሓጎስ ከም እትቕበሎ ብምግላጽ፣ ጅሆ ዝተተሓዙ ብውሑስን ቅልጡፍን ንምፍትሑ ኣብ ምምችቻው ምምችቻእ ከምኡ እውን ኣብ ቃዛ ዝፈስስ ዘሎ ደም ፍልስጤማውያን ደው ክብል ንዝጽውዕ መግለጺ ትራምፕ ደጊፍና ነረጋግጽ ክትብል ገሊጻ። ፕሬዚደንት ቱርክ ብወገኑ ሓማስ ተኹሲ ደው ምባል ዘኽእል እማመ ቃዛ ምቕባሉ ነባሪ ሰላም ንምውሓስን ሃናጺ ኣገዳሲ ስጉምትን እዩ ክብል ገሊጹ። ቻንስለር ጀርመን ፍራድሪክ መርዝ ምፍታሕ ጅሆታትን ሰላም ቃዛን ጭቡጥ እዩ ዘሎ፣ እዚ ሰላም ንምንጋስ ዝበለጸ ዕድል እዩ ክብል ገሊጹ። ፕሬዚደንት ፈረንሳ ኢማኑኤል ማክሮን ምፍታሕ ኩሎም ጅሆ ዝተተሓዙ ሰባት ምቁራጽ ተኹሲ ቃዛን ጭቡጥ ኮይኑ ኣሎ ዝበለ ኮይኑ ሓማስ ንዝኣተዎ ቃል ብዘይወዓል ሕደር ከትግብሮ ኣለዎ ክብል ገሊጹ። ቀዳማይ ሚኒስትር ኢጣልያ ጆርጂያ ሜሎኒ ሕጂ ቀዳምነት ዝወሃቦ ምቁራጽ ተኹሲ ክኸውን ኣለዎ፣ ምኽንያቱ ጅሆ ዝተተሓዙ ንኽልቀቑ ባብ ዘርሕው ስለ ዝኾነ ኢጣልያ እጃማ ክትፍጽም ድልውቲ እያ ክትብል ድማ ቃል ኣትያ። ቀዳማይ ሚኒስተር ካናዳ ማርክ ካርኒ ኩሎም ወገናት ዝኣተውዎ ቃል ናብ ተግባር ንምቕያር ብቕልጡፍ ክሰርሑ ንላቦ ክብል ገሊጹ። ብኻሊእ ዜናና ድማ ሳተላይት ሩስያ ንወታደራውያን ሳተላይት ብሪጣንያ ብቐረባ ይከታተልኦ ከም ዘለዋ ሓላፊ ጠፈር ብሪጣንያ ገሊጹ። ሜጀር ጀነራል ፓል ታሞኖቭ ዝሃቦ ሓበሬታ ሞስኮ ስለያዊ ሓበሬታ ንምርካብ ንወታደራዊ ሳተላይታት ብሪጣንያ ንምዕፋን ፈተነታት ተካይድ ከም ዘላ ተዛሪቡ። ብሪጣንያ ፍርቂ ደርዘን ወታደራዊ ሳተላይታት ኣብ ቀዋሚ ዑደት ክህልዋ እንከለዋ ኣሜሪካን ቻይናን ሩስያን ብወገነን ነፍሲ ወከፎም ልዕሊ 100 ወታደራዊ ሳተላይታት ከም ዘለወን ይፍለጥ። ካሊእ ዜናና ድማ ኣገልግሎት ዜና ኢትዮጵያ ኣገልግሎት ሓሶት እንተተባሃለ ዝጋነን ኣይኮነን። ስርዓት ብልጽግና ዝውነን ኣገልግሎት ዜና ኢትዮጵያ እቲ ልምዓታዊ መንግስቲ ኢትዮጵያ እየ እናበለ ፈትረኽረኽ ዝብል ስርዓት ንህዝቢ ኢትዮጵያ እንትርፈ ጥሜት፣ ፖለቲካውን ቁጠባውን ቅልውላው፣ ማሕበራዊ ሕሰምን ድኽነትን ካልእ ስለ ዘየምጸሉ ብናይ ሓሶት ፕሮፓጋንዳ ገዚፍ ፕሮጀክት ከም ዝተገበረ መሲሉ ንምቕራብ ናይ ካልኦት ሃገራት ስእልታት ብምቕራብ ብምስራቕ ዘጉርፍኦ ሓሶታት ካብ ምንዛሕ ኣይተቖጠበን ዘሎ። ወዲ በሻሻ ካብዚ እውን ዝቑጠብ ኣይኮነን። ሓሶታት ምንዛሕ ኣብ እንጉዖም ዝሰረጸ ስለ ዝኾነ ይኹን ግን እዞም ሰባት በየናይ ዘመን እዮም ዝነብሩ ዘለዉ? ብሓቂ ዘተሓሳስብ ጉዳይ ኮይኑ እዩ ዝርከብ። ኣብ 21 ክፍለ ዘመን እዞም ስእሊ ተሰሪቖም ዝርከቡ ዘለዉ ስእሊ ጻጸ ሰሪቕካ እውን ኢትዮጵያዊ እዩ እንተበልካዮ ኣይኮነን፣ እዚ ጻጸ ወዲ ስሬንካ እዩ ዝብል ምዕባለ ቴክኖሎጂ ኢና በጺሕና ዘለና። እንተኾነ ግን ንመን እዮም ከደናግርዎ? ንህዝቢ ኢትዮጵያ ክስካብ ክንድዚ ድዮም ዝንዕቕዎ ወይስ ድንቁርና ድዩ ፎእ ተባሂሉ ዝተፈነወ ስርዓት ውሒድካስ ብናይ ሓሶት ፕሮፓጋንዳ ሕጋውነት ክለብስ እኹል ድዩ? እቲ ጽቡቕ ጎኒ ናይዚ ሕሱር ተግባር መራኸቢ ብዙሃን ብልጽግና ግን መንነት ብልጽግና ጽቡቕ ገይሩ ተጋሊሁ ብምህላዉ ኩሉ ኣንጻር ህዝቡን ህዝብታት ዞባናን ዘካይዶ ናይ ምህዋጽን ዕግርግርን ተግባራት ሓደ ተሰሊጡ ድማ ኣንጻሮም ዝቐረበ ክስታት እዚ ኩሉ ሓሶት ዘስንቕ ስርዓት ከም ዘካይድ ንጹር እዩ ዝገብሮ። ብኻሊእ ዜናና ድማ ትካል ዕደና ወርቂ ብሩር ነሓስ ዚንጎ ኩባንያ ዕደና ኣስመራ ኣብዚ ሕጂ እዋን ኩባንያ ዕደና ኣስመራ ብሃገራዊ ኮርፖሬሽን ዕደና ኤርትራ ኢናሞኮን ብሕታዊ ቻይናዊ ኩባንያ እምባደርሆ ዓዲ ንፋስ ድባርባ ከምኡ እውን ጎቦ ወርቂ ዕደና የካይድ ኣሎ። ኣብዚ ፕሮጀክት ዕደና ብተመሳሳሊ ቢሻ ኢናሞኮ 40 ሚእታዊት፣ ሲንሪክ ጎልድ ድማ 60 ይኸውን። ኩባንያ ዕደና ኣስመራ ሰለስተ ገጻት ዘለዎ ኮይኑ 32,000 ቶን ነሓስ፣ 92,000 ቶን ዚንጎ፣ 42,000 ኦነስ ወርቂ ከምኡ እውን 1 ሚልዮን ኦነስ ብሩር ኣብ ውሽጢ እዚ 8 ዓመታት ክሓፍስ ዕላማ ገይሩ ይሰርሕ ኣሎ። ካሊእ ዜናና ድማ ንምቁጽጻር ኣንበጣ በረኻ ዝተሃነጸ ማእከል ኣብ መላእ ቀርኒ ኣፍሪቃ ኣድማዒ መርበብ ንምቁጽጻር ህንጸቱ ወዲኡ ስርሑ ጀሚሩ ይርከብ ኣሎ። ኣብ ሚኒስትሪ ሕርሻ ሓላፊ ኣሃዱ ምቁጽጻር ባልዕ ኣቶ ቴዎድሮስ ስዩም ኤርትራ ኣብ ቅድመ ግንባር ምርባሕ ዕስለ ኣንበጣ በረኻ እያ ዘላ ብምባል ልዕሊ ፍርቂ መሬታ ኣስታት 7 ሚልዮን ሄክታር ምርባሕ ኣንበጣ በረኻ ምቹው ከም ዝኾነ ገሊጹ። ስለዚ ድማ መንግስቲ ኤርትራ በዞም ኣገልግሎታት ዝስዕብ ቀጻሊ ሓደጋ በድማዒ መንገዲ ንምፍታሕ ሳይነሳዊ ምዕባለታት ፈጠራዊ መስርሕታት ዘለዎ ተወፋይነት ብቐጻሊ ከምዕብል ኣለዎ ብምባል ኣብዚ ሕጂ እዋን ግድም ሓልበ ፕሮጀክት ሚኒስተር ሕርሻ ብምትሕብባር ውድብ ምግብን ሕርሻን ወይ ድማ ፎኦን ብማእከላይ ዞባዊ ኮሚሽን ምቁጽጻር ዕስለ ኣንበጣ በረኻ ዝተዳለወ ሓደ ምዕቡል ማእከል መቆጻጸሪ ኣንበጣ በረኻ ተተኺሉ ምህላዉ ይፍለጥ። እዚ ድማ ኣብ ኣፍሪቃ ንፈለማ እዋን ከም ዝተተኸለ ዝፍለጥ ኮይኑ ኣቕልቦና ብግዜው ቅልጡፍ ኣድማዕነት ብልዕሊ ኩሉ ድማ ኣብ ምክልኻል ህዝብና እዩ ነይሩ ብምባል ሓላፊ ምምሕዳርን ፋይናንስን ሚኒስተር ሕርሻ ኣቶ ኤፍሬም ገሊጹ። ክልቲኦም ኣቶ ቴድሮስን ኣቶ ኤፍሬምን ጽልዋ እቲ ሕርሻ መሳለጥያ ካብቲ ቀረባ ከባቢ ኣዝዩ ሰፊሕ ምዃኑ እዮም ዝገልጹ። እቲ መደበር ከም ማእከል ምርምርን ስልጠናን ዞባውን ህግራውን መሻርክቲ ብምትሕብባር ከገልግል እዩ ብምባል ኣብ ኤርትራ ጥራይ ዘይኮነስ ኣብ መላእ ቀርኒ ኣፍሪቃ ኣድማዒ መርበብ ምቁጽጻር ኣንበጣ ንምህናጽ እውን ክእለትን ብልሕን ከካፍሉ ምዃኖም እውን ገሊጾም። እዚ ንውጽኢት ሕርሻ መሐለዊ ጥራሕ ኣይኮነን ዝበለ ኣመሓዳሪ እቲ ከባቢ ንኡስ ዞባ ኣፍዓበት ኣቶ መሓመድ ዓሊ ሳልሕ ንህይወቶም ኣብ ሕርሻ ዝምርኮሱ ኣሽሓት ሰባት መነባብሮኦም ንምውሓስ እዩ ክብል ገሊጹ። እዚ መሳለጥያ ንሓረስቶት ሕርሻ ውሕስነት ዝህብ ኮይኑ ኣብ ስርሖም ብገዛእ ርእሶም እምነት ክገብሩ ከም ዘኽእሎም ድማ ገሊጹ። ብኻሊእ ዜናና ድማ ጉጅለ ፋኖ ኣንጻር ሰራዊት ኢትዮጵያ ዘካየዶ ዘሎ መጠነ ሰፊሕ መጥቃዕቲ ኣጠናኺሩ ቀጺሉ ይርከብ። ኣዲስ ኣበባን ደሴን ዘራኽብ መስመር መንገዲ እውን ምሉእ ብምሉእ ከም ዝተቆጻጸርዎ ተገሊጹ ኣሎ። በዚ ምኽንያት ካብ ኣዲስ ኣበባ ናብ ደሴ ዝግበር መንገዲ ኣብዚ ሕጂ እዋን ተቋሪጹ ከም ዝርከብ ተገሊጹ ኣሎ። ጉጅለ ፋኖ ብዘካየዶ ዘሎ መጠነ ሰፊሕ መጥቃዕቲ ሰራዊት ፌደራል ካብን ናብን ብዝገብሮ ዘሎ ምንቅስቓስ ኣብ ሓደጋ ኣውዲቕዎ ዘሎ እንትኸውን፣ ሰራዊት ፌደራል ኢትዮጵያ ካብ ሰሜን ወሎ ደቡብ ወሎ ዘሎ ሰፊሕ ከባብታት መጠነ ሰፊሕ ወታደራዊ መጥቃዕቲ ይካየደሎም ከም ዘሎ እውን ተገሊጹ ኣሎ። ብተወሳኺ ድማ ሎሚ ኤረቻ ኣብ ዝኽበረሉ ዘሎ ሰዓትን እዋንን ኦነግ መጥቃዕቲ ከም ዝፈጸመ ይግለጽ ኣሎ። ሕዚ ቅድሚ ሒደት ሰዓታት ዝተፈነወ ከቢድ መጥቃዕቲ ንነበርቲ ከተማ ኣዲስ ኣበባ ዘሻቐለ እንትኸውን፣ ኣብ ሓለዋ ንዝነበሩ ሓይልታት ሰራዊት ምክልኻል ኢትዮጵያ ድማ ኣደዳ ሞትን መቑሰልትን ከም ዝገበረ ተጠቒሱ ኣሎ። ሰራዊት ሓርነት ኦሮሞ ኣብቲ ብሃንደበት ዝፈነወ ከቢድ መጥቃዕቲ ናብ 40 ዝጽግዑ ሓይልታት ሰራዊት ምክልኻል ኢትዮጵያ ንኽሞቱ ምኽንያት ከም ዝኾነ ዝተጠቐሰ እንትኸውን፣ ቁጽሮም ዕላዊ ዘይኮኑ ሓይልታት ሰራዊት ምክልኻል ኢትዮጵያ ከም ዝማረኸ ድማ ብቪድዮ ዝተሓገዘ ሓበሬታ ኣብ ዝዘርግሐሉ እዋን ኣረጋጊጹ ኣሎ። ሰራዊት ሓርነት ኦሮሞ ብሃንደበት መጥቃዕቲ ብምፍናው ኣብ ልዕሊ ሓይልታት ሰራዊት ምክልኻል ኢትዮጵያ ከቢድ ኪሳራ ከስዕብ ዝኸኣለ። በቲ መጥቃዕቲ ኣብ ልዕሊ ሰብ ዝበጽሐ ጉድኣት ዋላ እኳ እንተተጠቐሰ፣ ሰራዊት ሓርነት ኦሮሞ ኣብ ልዕሊ መንግስታዊ ትካላት ዝወሰዶም ስጉምቲ ኣመልኪቱ ግን እስካዕ ሕዚ ንጹር ሓበሬታ ክርከብ ኣይከኣለን።